ብሩህ መጻኢ እዚ ድምጽ ብሩህ መጻኢ እዩ This is voice of bright future ሰላም ኩብራት ተኻታተልቲ እዚ መደብ እዚ ዓቕምን ፍልጠትን መንእስያትና ክንምባል ምንቅስቓስ ንብሩህ መጻኢ ኤርትራ ዝዳሎ ኮይኑ ኣብ ብራይት ፊቸር ኦፍ ኤሪ ዝቐርብ መደብ እዩ ከምቲ ልሙድ ሳብስክራይብ ንኽትገብሩ እንዳዘኻኸርና ድማ ናብ መደብና ነብለኩም ምኽሪ ዓዲግራት ድዩ ቐሪሱ ወይ 4 ኪሎ ወይ ዓድሃሎ ቀዳማይ ምኽንያቱ ደመፅሙኣን ኢሳያስን ኣብን ድሕሪ ኮረና ሃረር ዝብልዎ ካልእ ኩናት ኣሎ ወይ ከጥፍኦም ወይ ከልምዖም መጻኢ ሚልዮናት ህዝብታት ኢትዮጵያን ኤርትራን በዞም ክልተ ሰባት ክውሰን እዩ ዝወስድዎ ሕርያ ኣብ ዘበነ ፅገ 2013 ግእዛዊ 2020 ምዕራባዊ ኣቆፃፅራ ቁስቋም ካብቲ ዝፈራሕናዮ ኳተ ዘይወፃና መቐን ግዜ ካብ ግምትና ዝረሓቐ ደኣ ኾነ እቲ ኩናት ድሕሪ ኮረና ዘይኮነስ ኣብ ድቕድቕ ኮረና ምስ ተደራበ ሓይሊ ወራራ ንበጣ ኾነ ፀረ ባርዕ ነፋሪት የብለይን ክብል ፀንሐ ፌደራል መንግስቲ ናይ ወራር ነፋሪት ኣብ መሬት ትግራይ ክዝምብያ ክነፍያ ተረእያ ቦምባታት በመቀለ ኣከባቢ ብዓዲግራት ብኣክሱም በሽሪ ኣከባቢ ያሉ የከተማ የሚኖሩ ሰዎች በቀንም በማታም በማንኛውም ሰዓት ጥቃት ሊፈጸምባቸው ይችላል ዛሬ ብኣክሱም ባድዋ በሽሬ ወዘተርፈ ባላቀሮች ረሃብተኞች ችጋራ የምንባለው ከዚሁ ክልል በሚመነጭ ችግር ነው በተቀራ ኢትዮጵያ የለም ረሃብ በሶማሌ ክልል እንደዚሁ ያበጠ እብሪት ነበር በዚህ በምዕራብ በኩል ያበጠ ጎማ አለ ሁላችንና አቀድም አቢሉ አብናዕብ ወያነ ካልኣይ ትግራይ ምስ ማእከላይ መንግስቲ ኣብ ኩናት ኣተወ መሰል ዓርሰ ውሳነ ዝብል ሰንደቕ ዝተሰከመ ህዝበ ትግራይ ን17 ዓመት ኣተዋጊኡ ነፈርቲ ማእከላይ መንግስቲ ንትግራይ ደብደባ ሓውዜን ዕለት 22 ወርሒ 6988 ልዕሊ 2500 ህዝቢ ሃለቐ ብናፓልም ቦምባን ኣቐድም ኣቢሉ ኣብ ዘበነ ፅገ 943 ጥቅምቲ ሕዳር ቅድሚ 83 ዓመት እንበዓል ብላታ ሃይለ ማርያም ረዳ ፊተውራሪ ይዕብዮ ደጃት ንጉሰ በዛብህን ካልኦት ኣንጻር ሃይለ ስላሴ ዝመርሕዎ ናዕቢ ብሓገዝ ደብዳብ ነፈርቲ እንግሊዝ ተሳዕረ ቀዳማይ ወያነ ንፉርያት ኤርትራውያን ሰብ ከበሳ ትግርኛ ምድንጋፅን ደገፍን ዘረአይሉን ከምዚ ኸማና ህዝበ ትግርኛ ብኣምሓራ ይቕተላሎ ብምባል ትግራይ ትግርኛ ዝበሃል ዝምድና ዝተማትኡላ እዋን ነይራ መቐለ ንጣልያን ብዝተሓስባ ነፈርቲ ተደብደበት ቦምባታት ኣቐድም ኣቢሉ 110 ዓመት ቅድሚኡ ናይቲ እዋን ማእከላይ መንግስቲ ዋና ኦሮሞ ታይማሬ ንጎጃመታይ ኣምሓራ ጌሹን ንሰሜን ወልቃይትን ውበ ሃይለ ማርያም እናሰኒዩ ምስ ትግራይ ሰባጋዲስ ዝወልዱ ሓያል ኩናት ኣብ ደንደስ ተከዘ ደብረ ኣባይ ኣብ ምዕራብ ትግራይ ገጠመ እዛ ኩናት ነዚ ሕጂ ኣብ ምዕራብ ትግራይ ትቕፅል ዘላ ትመስል ወያነ እቲ ሽርክኦም ዝነበረ ኢሳያስ ስለሰዓርዎ ዘለኣለማዊ ቂም ንኸሰሎም 20 ዓመት ተፀቢ ድማ ምስ ኦሮሞታይ ኣብ ዝምራሕ ማእከላይ መንግስቲ ተሻሪኹ ኪናት ከፈተ ሰባጋዲስት ንውበ ስለ ሰዓሮ ተቐይምሉ ነበረ ምስ ኦሮሞታይ ማሬ ተሻሪኹ ድማ ንትግራይ ዓጠቐላ ኩናት ምዕራብ ትግራይ ደብረ ኣባይ ሎሚ ብደብረ ፅዮኑን ኢሳያስን ኣብን ተሓሲና ትድገም ቅድመ ኩናት ምዕራብ ትግራይ ደብረ ኣባይ ደጊያት ሰባጋዲስ ኣብ ዓዲግራት ምሽማም ትመኸሩ ኣብዛ ምሽግና ዓዲግራት ንግጠሞም ኣይፋል ንኺዶም ተኸራኸሩ ንኺ ዝብሉ በዝሑ ኣብ ፅዕፅዕ ኩናት ደብረ ኣባይ ማይ ኣስላማይ ነገር ከምዘይቀረየ ዝተዓዘቡ ሰባጋዲስ ንሽማሙቲ እሞ እንታይ ትመኽሩ በሎም ሓደ ለባም ከዓ ምኽርስ ዓዲግራት ቀርዩ በሎም ሎሚ ኢሳያስን ኣብን ንትግራይ ተመሓሃሉላ ኣብዚ ምዕቡል ዘመን ኣዝዩ ሓደገኛ ኩናት ኣብ 2020 ፅንተት ዓልየት ዘካየደ ኩናት ኣካየዱ ህዝብን ሰራዊትን ኤርትራን ኢትዮጵያን ዝሃለቐ ክሃልቕ መሪፆም ቆሪፆም ተላዒሎም ኣለዉ ድሮ እኳ ኣብ ትሕቲ ሰሙን ኣሽሓት ትንፋስ ተሸሪበን ክቕፅል እዩ ድማ ብሰንኪ ኣብን ኢሳያስን ዝወስድዎ ሕርያ ሕራይ ሞትን ሕነ ፍዳን እዩ ግን እዛ ዘይቀረየት ምኽሪ ኩናት ኣበይ ኮን ኸውን መበቆላ ኣሰር ኣሰራ ከየባታኽካ ስዒብካ ኣብ ትሕቲ ንእሽቶ ሽንጭሮ ኣብ ደንደስ ዲጋ ተደኩና ኣላ ክልተ ዝድርባ ባርሻን ቤት ፅሕፈት ትርከባ እዚ ኩናት ናይ ዓዲግራት ወይ ናይ 4 ኪሎ ዘይኮነስ ምኽሪ ዓዲሃሎ እዩ ንዋና ርሻን ዓዲሃሎ ከየጥፋእካ ሰላም ወይከ እንውበ ሃይለ ማርያም ንትግራይ ስዒሮም ማዕስ ዕሪፎም ኣንፈቶም ንሰሜን ዳኣ ኾነ
دمت امو اندر گنياتات نهزب كباسا ايترا نبوغون متحتن ترا اي زيفا لطراسيان زمتن اوردلو زبنوو با زسكح كحيزن بره سلام ني اتران ايتوبيان تحفي غزا احاقوس